شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. ክቡራት ኣሕዋት፣ ክቡራት ኣሓት፣ መጺናኩም ሎማዓንቲ እውን ምስ ሸኽናና ሸኽ ኣሕመድ ኸሊፋ። ዝሓለፈ ሰሙን ብዛዕባ ናይ ኡሙና ሓዋ፣ ኣዴና ሓዋ ከመይ ጌራ ተፈጢራ፣ እዚ ድማ ንምንታይ ኢና ብኣኣ ጀሚርና እቲ ፕሮግራም ናትና ሒዝናዮ ዘለና ብዛዕባ ደቂ ኣንስትዮ ኣሓትና ናተን ክብረት ናተን ቦታ ዓቢ ምዃኑ ኣብ እስልምና ስለ ዝፈለጥና፣ እቲ ናተን ድማ እቲ ፕሮግራም ሙሉእ ክንሕዘለን ኢልና ሒዝናለን ማለት እዩ ብሓውሊላሂ ስብሓነሁ ወተዓላ። ዝሓለፈ ሰሙን ብዛዕባ እሙና ሓዋ ወሲድና፣ ሎሚ እውን ብዛዕባ ናይ ደቂ ኣንስትዮ ቅድሚ እስልምና ከመይ ነይረን ዘን ደቂ ኣንስትዮ እዚኣተን፣ ብዛዕባ እዚ እውን ምስ ሸኽናና ኣስፍሕ ኣቢሉ እንሻኣላ ክገልጸልና ብሓውሊላሂ ስብሓነሁ ወተዓላ። ኣቐዲመ ሸኽና ሸኽ ኣሕመድ፣ ሰላም ዓለይኩም ወረሕመቱላሂ ወበረካቱ ሸኽና። وعليكم السلام ورحمة الله وبركاته أخي العزيز شيخ محمد عبدو. ባረከላሁ ፊክ ሸኽና። ብቐዳማይ ግዜ ኣይኣኸለኩምን ብዛዕባ ናይ እሙና ሓዋ ሙምኪን ከምቲ ዝድለይ ኣይገለጽኩሞን፣ ላኪን እቲ ንዓና ዝቕይደና እቲ ግዜ ናይቲ ፕሮግራም ተዋሂቡና ዘሎ ስለ ዝኾነ፣ እንሻኣላህ እዚ እንታይ እዩ ድብል ኣነ መፍትሒ እዩ ንደቂ ሰባት። ንእሽተይ እንድሕር ደኣ ሂብካዮ መፍትሒ ብድሕሪኡ መበገሲ ይኾኖ ከንብብ፣ ካልእ ካልእ ፕሮግራማት ከም ዝኣምሰለ እንድሕር ደኣ ርእዩ በዚ ገይሩ ኣስፋሕፊሑ እቲ ፍልጠት ይወስድ ማለት እዩ። ናይ ሎማዓንቲ ፕሮግራምና ሸኽና ክንወስድ ደሊና ዘለና ብዛዕባ ጓል ኣንስትዮ ቅድሚ እስልምና ከመይ ነይራ? الله يجزاك خير. بسم الله الرحمن الرحيم. الحمد لله رب العالمين، وصلى الله على سيدنا ونبينا محمد وعلى آله وصحابته أجمعين. أما بعد. ደቂ ኣንስትዮ ቅድሚ እስልምና ናይ ብሓቂ ኣብ ታሪኽ ክትርኢ እንከለኻ፣ ክተንብብ ከለኻ ዘደንቕ ዘገርም እዩ። ወንኽትኣምኖ ከማን ዘሸግር ነገራት ኢኻ ትሰምዕ። እንድሕር ኣብ ክቱብ መጻሕፍቲ ናይ ታሪኽ ዝሰፈረ ቅድሚ እስልምና ጓል ኣንስተይቲ ናይ ብሓቂ ብጣዕሚ ብርቱዕ ስቓይ ተሳቐየት። በቶም ኣብቲ ዘመን ዝነበሩ ሰበ ስልጣን ዝተበደለት፣ ልባ ተሰይሩ ብዙሕ ዝተሓረመት እያ። ኣላህ ስብሓነሁ ወተዓላ ደቂ ሰባት ተራእዩን ተሰሚዑን ዘይፈልጥ ተራእዩ ኣብዚ ዝሓለፈ ታሪኻት ማለት እዩ። ብድሕሪኡ ኣላህ ስብሓነሁ ወተዓላ እስልምና ኣውሪዱ ማለት እዩ። ግን ቅድሚኡ ዝነበረ፣ ቅድሚ እስልምና ዝነበረ እንድሕር ኣብ ታሪኽ እንድሕር ርኢና፣ ተራእዩን ተሰሚዑን ዘይፈልጥ ጸልማት፣ ሓዘን ዝመልኦ ናብራ፣ ሃደሽደሽ ዝበለ ናብራ ተሕልፍ ከም ዝነበረት ይትረኽ። ንኣብነት፣ ኣብ ግዜ ስልጣን ግሪኻውያን እንድሕር ደኣ ርኢና፣ እንታይ ይብልዋ ነይሮም ንጓል ኣንስተይቲ? ሸጀራ መስሙማ፣ ያኒ ገረብ፣ መርዛም ገረብ ኢሎም በዚ መልክዕ እዚ ይርእይዋ ነይሮም። ከምኡ እውን ካብቲ ሓደ ሕማቕ ክፉእ ናይ ሸይጣን ተግባራት ጥፍእቲ ከምኡ ገይሮም ይወስድዋ ነይሮም። ከምኡ እውን ከም ሓደ ንብረት ይሸጥዋ ይልውጥዋ ነይሮም። ከምኡ እውን ኣብ ግዜ ሮማውያን እንድሕር ርኢና፣ ሮማውያን ብመጀመርያ እንታይ ይብሉ ነይሮም? ትንፋስ ኣለዋ ድዩ፣ ሩሕ ኣለዋ ድዩ ወላ የብላን ኢሎም ከምኡ ይብሉ ነይሮም። በል ለይሰ ለሃ ሩሕ ይብሉ ነይሮም። ትንፋስ ሩሕ የብላን ይብሉ ነይሮም። ከምኡ እውን እንታይ ይገብሩ ነይሮም? ንዓ ከሳቕዩ ብዘይቲ፣ ውዑይ ዘይቲ የፍስሱላ ነይሮም። ናይ ብሓቂ ያኒ እዚ ነገር እዚ ይርከብ እዩ ክትብል ወይ እንታይ ዓይነት ሰብ ነይሮም ይገርመካ እዩ። ካብዚ ንላዕሊ እውን እንታይ ይገብሩ ነይሮም? ብኣፍራስ ገይሮም ይጎትዋ ነይሮም ክሳብ ትመውት። እዚኦም መን እዮም? ሮማውያን። እዚኦም ሮማውያን ማለት እዩ። ጠይብ፣ ኣብ ግዜ ቻይናውያን እንድሕር ርኢና ኸዓ፣ ኣብቲ ግዜ እቲ ቅድሚ እስልምና፣ ብመጀመርያ እንታይ ኢሎም፣ ወይ እዕትቃድ ናቶም እንታይ ነይሩ? ማእ ሙእሊም፣ ያኒ ዘቐንዝው ማይ ነቲ ደስታ ናትካ ዝሓጽብ። እዚ ናቶም እቲ ሓሳብ ነይሩ። ጓል ኣንስተይቲ ሲ ማይ ዘቐንዙ ነቲ ደስታ ናትካ፣ ነቲ ጽቡቕ ናትካ ሓጺብዎ ዝኸይድ፣ ከምኡ ገይሮም ይወስድዋ ነይሮም። ወንደቂ ቻይና፣ ንሶም እቶም ደቂ ቻይና እውን ድኾነ ወዲ ቻይና መሰሉ እዩ ንሰበይቱ ብህይወታ እንከላ ክቐብራ። ሹፍ። ጠይብ፣ እንድሕር መይታ ኸዓ፣ እንድሕር መይቱ ንሱ እውን እቶም ቤተሰባ ክወርስዋ ከም ዝኣመሰለ ይኸይድ ነይሩ። ቤተሰቡ ንዕኡ። ቤተሰቡ ንዕኡ ይወርስዋ። ንሱ ምስ መተ ቤተሰቡ ይወርስዋ። ሓንቲ ካብቲ ኣቑሑት ናይቲ፣ ንብረት ናይቲ ሰብኣይ ትሕሰብ ነይራ ከም ገዛ፣ ከም መኪና፣ ከም ቀሳላ፣ እዚ መሕፀቢት ማሽን፣ ከምኡታት ሓስብዋ ነይሮም። ከምኡ ይወርስዋ፣ ከምኡ ድማ ይሸጥዋን ይልውጥዋን ነይሮም። ኣብ ህንዲ ኸዓ እንድሕር ርኢና፣ ህንዲ ኸዓ እቲ መግለፂ ናቶም ከመይ ገይሮም ንጓል ኣንስተይቲ ይገልፅዋ ነይሮም? ንኣብነት ይብሉኻ ሞት፣ ሓዊ ጀሃነም፣ ጀሒም፣ ስሚ፣ ኣትማን፣ ሓዊ ብርቱዕ፣ እዚ ሓዊ ርኢኻ ኣለኻ? ካብ ጓል ኣንስተይቲ እቲ ዝኸፍአ እዩ። እሱ ይበልፅ፣ እሱ ይኸፍፍ። ካብ ጓል ኣንስተይትስ ካብዚ ዝዘከርኮ ካብኡ ንላዕሊ ዝኸፍአት እያ ይብሉ ነይሮም። ያኒ ዝኸፍአት ካብ ምንታይ? ካብ ሞት። ሞት ጥዑም ኣይኮነን። ሞት ኩሉ ዋሕድ ኣይፈትውን እዩ ክመውት። ካብ ጀሒም፣ ነስኣሉ ላህ ልዓፍወ ወልዓፍያ። ካብ ሓዊ ጀሃነም ጓል ኣንስተይቲ ትኸፍእ። ካብ ስሚ ጓል ኣንስተይቲ ትኸፍእ። ካብ ኣትማን ጓል ኣንስተይቲ ትኸፍእ። ካብ ሓዊ ጓል ኣንስተይቲ ትኸፍእ። ሹፍ፣ ከም ዝብልዋ ነይሮም። ወንሕና ንሓዋእ ክንዝክራ እንከለና እንታይ ንብል ነርና? ፍንጫሕ መሰንገሌ ናይ ወዲ ተባዕታይ ምዃና ንገልጽ ነርና። ከምኡ እውን እዚኦም ህንዲ እዮም። ንጓል ኣንስተይቲ መሰል የብላን ኣብ ህኑድ። ንኽትነብር መሰል የብላን እንድሕር ደኣ ሰብኣያ መይቱ። ያ ኣላህ። ሰብኣያ ተመይቱ ብህይወታ እንከላ ይቐብርዋ። ክሳብ ሎሚ ኣሎ፣ ክሳብ እዚ እዋን እዚ ብህይወተን ዝቕበራ ደቂ ኣንስትዮ ኣብ ህንዲ ኣለዋ። እንተ ሞይቱ እቲ ሰብኣይ ንኽትነብር ኣድላይነት የብሉን ማለት እዩ። ፈጺሙ፣ ፈጺሙ። መሰላ ሕጂ ኣብዚ ግዜና ንሪኦ ዘለና ብዛዕባ ንእስልምና የካፍኡ እንደገና እንታይ ይብሉ? ንሕና ኢና መሰል ደቂ ኣንስትዮ ንሕሉ፣ ደቂ ኣንስትዮ ተወፅዐን ከም ዝብሉ። ተረዲእካ ኣሎ? ክሳብ ሕጂ ዝኸይድ ዘሎ ኣብ ህንዲ እንድሕር ደኣ ሰብኣያ መይቱ ኩዒቶም ምስቲ ሰብኣያ ይቐብርዋ። ምስቲ ዝመተ ንሳ ሓይ እንከላ ይቐብርዋ። እዚ ኣብ እዚኦም ህንዳውያን ማለት እዩ። እዚኦም ኣልፋርስ ዝበሃሉ ድማ ኢራናውያን ኣወለን ብሞት ክፈርዳ ሰብኣያ ድልየት ኣለዎ፣ ሓቂ ኣለዎ። ብዘይ ገለ ነገር። ብዘይ ገለ ነገር ንሞት ክፈርዳ እወ። መሰሉ እዩ ይብሉኻ። ያ ኣላህ። ሹፍ። እወ። ያኒ ዘገርም ዘደንቕ ነገራት ኢኻ ትሰምዕ። ብዓቕሊ ዘይቅበሎ እንታይ ዓይነት ሰባት ነይሮም፣ እዞም ሰባት። ዘገርም ጉዳይ እዩ። ሱብሓነላህ። ኣብ ይሁድ ከኣ፣ ኣብ ይሁድ ኣወለን እንታይ ይብልዋ? ሰበብ ናይ ጥፍኣት ናይ ደቂ ሰባት እያ። ላ ኢላሃ ኢለላህ። ጓል ኣንስተይቲ ኣዎ። ሰበብ ከም እቲ ዓንተቦይ ደምጻናዮ ሕጂ ሪኻ፣ ኣዎ። እቲ ታሪኽ ካበይ መጺና ማለት እዩ? ኣዎ፣ እዚ እንድያ ካብዚ ሕጂ። መጺና ማለት እዩ። ሱብሓነላህ። ሰበብ መጥፈኢት ማዕናሃ ንኣደም ዘጋገየቶ ንሳ። ንሳ እያ። እዚ ብዓቕሎም ኣሎ። ኣዎ። ስለዚ ልክዕ ከም ሸይጣን ከምታ ይትበሃል እዮም ሱብሓነላህ። ድሓስብዋ ንጓል ኣንስተይቲ። ኣዎ። እዚ ሕጂ መን እዩ? እዚኦም፣ እዚኦም ይሁዲ እዮም። ይሁድ እዮም። ኣዎ። ተረዲእካ? እቲ ዝገርመካ ሸኽ ኣሕመድ እንታይ እዩ? ሱብሓነላህ፣ ሕጂ ናይ በዓል ቻይናውያን፣ ሮማውያን፣ እዞም ግሪክ፣ ገለ ክንጠቅስ ጸኒሕና፣ እዞም ሰባት እዚኣቶም ሃይማኖት ኣይነበሮምን። ናብኣቶም ተላእኸ ነቢይ ኣይነበረን፣ ወላ ረሱል ኣይነበረን። ከምዚ ዓይነት ጥፉእ ሓሳብ ንኽነብሮምሲ፣ ያኒ፣ ዘደንቕ ኣይኮነን። እዋ። ከም ኢንሳንያ፣ ሰብነት ደይብሎም ምዃኑ ደኣ እዩ እቲ ደሕዝነካ ደኣ እምበረይ፣ ብርሃን ኣይነበሮምን እዞም ሰባት እዚኣቶም፣ ዋላ ሓንቲ ዋሒ ኣይነበሮምን። እዋ፣ ግን ኩሉ ግዜ እዚ ኣብ ጸልማት ኣብ እዮም። ጸልማት እዮም ዝነብሩ ነይሮም። ኣይዋ፣ ባረከላሁ ፊክ። እዚ ነገር እዚ ግን ናብቶም ክታብ ዝወረዶም ሰባት፣ ከምዚ ዓይነት ኣረኣእያ ክኸውን ዘደንቕ ነገር እዩ፣ ሸኽ ኣሕመድ። ናይ ብሓቂ። ከምኡ እውን እንታይ ይብልዋ? ይሁድ እዮም። ይሁድ እንታይ ይብልዋ መሲሉካ? እንድሕር ደኣ ሔድ ኣለዋ፣ ወርሓዊ ኣበባኣ እንድሕር መጺኡ፣ ኣዎ። ወይ ከዓ ሓራስ ተኾይና፣ እዚኣ ነጅስ እያ። ኣይቀርብዋን እዮም ፈጺሞም። ሱብሓነላህ። ተረዲእካ? ኣዎ። ብኸምዚ ገይሮም ይርእይዋ ነይሮም። ኣዎ። ኣነ ኣብ ሱዳን ኣዎ። ሓደ ግዜ ካብ ኢትዮጵያ ወጺኦም ብሱዳን ገይሮም ዝኸዱ ይሁድ ነይሮም ንእስራኤል። ኣዎ። ኣብቲ ግዜ እቲ ሓንቲ ሔድ ስለ ዝነበራ፣ ወላ ድኾነ ሰብ ኣይቀርባን እዩ። ኣብኡ ከለዉ ኣብቲ ኣፍ ደገ እንታይ ይድርብዩላ? እቲ ምግባ፣ እቲ ገሊኣ ይህብዋ። ወላ እዚ ብኡ ኣብቲ ዝነበርናዮ ዓዲ እዋን ማለት እዩ። ኣብ እዋን ኣብ ሱዳን ዲኻ ኣለኻ? ኣዎ። እዚ ብዓይነይ ደጋጠመና ማለት እዩ። ኣዎ። ይገርመና ነይሩ፣ ንምንታይ ከምዚ ገይሮም ሔድ ኣለዋ ኢሎምና። ሔድ ተለዋ ወይ ሓራስ ተኾይና ኣዎ። ከምኡ እዮም ዝገብሩ። እዚኦም መን እዮም? ይሁድ። ከምኡ እውን ኣቦኣ መሰሉ እዩ ንኽሸጣ። ሱብሓነላህ። ንኽሸጣ ክልውጣ ኣዎ። መሰሉ እዩ። ጠይብ። ሕጂ ኣብ ናይ ነሳራ ድማ ክርስትያን። ኣዎ። ኣብ ክርስትያን ከኣ ኣብ ደቂ ፍራንሳ፣ ኣብ ፍራንሳ፣ ኣብ 586 ዓመተ ምህረት ሚላዲ ኣዎ። ሙእተመር ገይሮም፣ ያኒ ጉባኤ ገይሮም ኣዎ። ኣብ ፍራንሳ። ኣዎ። ብዛዕባ ምንታይ? ብዛዕባ ጓል ኣንስተይቲ። ጽቡቕ። ሕጂ እንታይ ድብል ቀሪቡ? ጓል ኣንስተይቲስ ሰብ ድያ? ሰብ ኣይኮነትን። ከጽድቑ እዮም ደልዮም ሓደ ነገር። እዚ ሕጂ ክመራመርዎ ክርእዩ ሰብ ድያ ሰብ ኣይኮነትን። ኣዎ። ወፍቲ ናቶም ጉባኤ ከጽድቕዎ። ኣዎ። ካልኣይ ሓሙሽተ ሚእትን ክንደይን ሸኽና እዚ? 586 ዓመተ ምህረት። ኣዎ። ድሕሪ እስልምና፣ ቅድሚ እስልምና እዩ ዝኸውን ዘሎ ቅድሚ እዚ። እስልምና እዩ። ኣዎ። ተረዲእካ? ኣዎ። ድሕሪኡ ኸዓ ሩሕ ኣለዋ ድዩ ወላ ሩሕ የብላን? ሱብሓነላህ። ያኺ ሩሕ የብላን፣ ኬፍ እሳ ትንቀሳቐስ፣ ትዛረብ፣ እዚ ኩሉ እንዳገበረት፣ ኣዎ። እቲ ሓንጎሎም እንታይ ዓይነት ይገርመካ እዩ። ሩሕ ኣለዋ ድዩ ኣዎ። ወላ የብላን? ተረዲእካ? መሊሾም እንታይ ይብሉ ነይሮም? እንድሕር ሩሕ ኣለዋ ኸ፣ ፈሃል እቲ ሩሕ ናታ ከም ናይ እንስሳ ድዩ ወላ ከም ናይ ሰብ? ላ ኢላሃ ኢለላህ። መሊሾም እንታይ ገይሮም ማለት እዩ? እንታይ ድማ ተመራሚሮም? እቲ ሩሕ ናታ እንድሕር ደኣ ኣለዋ ኮይኑ፣ እሞ ኸዓ ከም ናይ ሰብ ኮይኑ፣ እቲ ሩሕ ናታ፣ ሃል ከም ናይ ደቂ ተባዕትዮ ድዩ ወላ ካብኡ ዝተሓተ እዩ? ሱብሓነላህ። እቲ ዘገርም፣ ኣብ መጨረሻ ጓል ሰብ ምዃና፣ ኣጽዲቖም። ሰብ ምዃና ኣዎ። ኣጽዲቖም፣ ላኪን ኹሊቀት ሊኸደማት ሪጃል። ንደቂ ኣንስትዮ ክትኸድም፣ ተገልግል እያ ክተገልግል እያ ተፈጢሮም ኢሎም በዚ ወፂኦም። ከምኡ ድማ ኣብ ክርስትያን ማለት እዩ፣ ኣዎ። ኣብ ባይቶ ዓዲ እንግሊዝ፣ ኣዎ። እዚ ድማ ኣብ በርላማን ናይ እንግሊዝ في عصر ሄንሪ الثامن፣ ያዕኒ ሄንሪ ዝበሃል ንጉስ ነይሩ ሻምናይ። እዋ። ኣብዚ ድማ እቶም እንግሊዛውያን ብዛዕባ ናይ ጓል ኣንስተይቲ ኣብቲ በርላማን እንታይ ኢቕራር ገይሮም ነዚ العهد الجديد፣ ያዕኒ እንጅል፣ ሓድሽ ክዳን፣ ሓድሽ ክዳን ዝብልዎ መጽሓፍ ቅዱሶም፣ እዋ። ተረዲእካ ኣሎ? ንዕኡ ንኸይትሕዝ ነጅሳ ኢሎም ከልኪሎማ። لا إله። ስለዚ ትኽልክልቲ እያ። ሱብሓነላህ። ንዕኡ ከይትሕዝ ማለት እዩ። እዋ። وبعرب، عند العرب قبل الإسلام፣ ቅድሚ እስልምና ኣብ ዓረብ እንታይ ነይሩ መሲሉካ? እዋ። أولا ብጣዕሚ ጓል ኣንስተይቲ ይጸልእዋ ነይሮም። እዋ። ልክዕ ካብ ሞት፣ ካብ ሞት ንላዕሊ لا إله። ይጸልእዋ ነይሮም። ሱብሓነላህ። ጓል ኣንስተይቲ ተሪኡ ሞት ረኣኹ ኮይኑ። ሱብሓነላህ። ክሳብ ክንድዚ ነይሩ። ከምኡ እውን እዋ። በል እቲ ጽልኢ ናታ ይቐብርዋ ነይሮም፣ ይደፍንዋ ነይሮም። ተረዲእካ? እዋ። ይደፍንዋ። ኣብ ዒላ ኸዓ ድርብይዋ ነይሮም። ብዘይ ገለ ዘንቢ። እንታይ ዓይነት ጨካነ እዩ ነይርዎም? ጨካነ። እንታይ ዓይነት ሓንጎል ነይርዎም? لا إله إلا الله። ኣየገርምን ኣኺ ኣልዓዚዝ? لا إله። ኣብዚ ግዜ እዚ ምስ እስልምና ኣወዳዲሮም ከምዝን ከምዝን ዝብሉና ዘለዎ ማለት እዩ። ሱብሓነላህ። ስለዚ ብኸምዚ ዓይነት ትሳቐይ ነይራ ጓል ኣንስተይቲ። ሱብሓነላህ። ከምኡ እውን ዝኾነ ነገር ኣብ ውርሻ ይኹን ኣብ ገለ ኹን እዋ። የብልዋ ነይሮም። የጋፍዕዋ ነይሮም። የጋፍዕዋ ነይሮም። ሱብሓነላህ። እዚ በስ እዋ። እንድሕር ዳሪና ሸኽና ሕጂ፣ ኣብቲ ዝሓለፈ እዋን ኣረኣእያ ንጓል ኣንስተይቲ ከምዚ ነይሩ ማለት ሕጂ እዚ እዕቲቃድ ገይሮም ከምዚ ገይሮም፣ ብግልጺ ኣብ ልዕሊኣ ዓመጽ የጋጥም ነይሩ። ገለገለ ተረፍ ናቱ ኣሎ ከምቲ ዝጠቐስኩሞ መሰለን ኣብ በዓል ህንዲ ይኹን ወይ ኣብ ገለገለ ዓድታት ይኹን፣ እዚ ናይ ወሳኢቅያ እንድሕር ዳ ርኢኻ ከማን ኣብ ገለገለ ቴሌቪዥናት ትረኽቦ ኢኻ እቲ ጉዳይ እቲ። ግን ብፍልይ ዝበለ ዓመጽ ንጓል ኣንስተይቲ ድማ ኣብዚ እዋንና እንታይ ድማ ገይሮም ሕጂ ንዓኣ መሸጥን መለወጥን ገይሮማ ጓል ኣንስተይቲ ኣብዚ እዋንና። ኣይዋ። ሕጂ እንታይ ይብሉኻ ንሶም ላ ንሕና መሰል ናይ ጓል ኣንስተይቲ ክንሕልው ኢና መጺና ዘለና፣ ንሕና ጓል ኣንስተይቲ ክትትንከፍ የብላ ገለ። እዚ ብላዕሊ እቲ ኣዋጅ ናቶም እዩ። ግን ብታሕቲ እዛ ጓል ኣንስተይቲ እዚኣ እንታይ እያ ኮይና ዘላ? መሸጥን መለወጥን። ኣኪድ። ኣብ ዝኾነ ነገር ነታ ጓል ኣንስተይቲ እትዋ። መሰለን እንድሕር ደኣ ጎማ ናይ ማኪና እንድሕር ደኣ ክሸጡ ኮይኖም ምስኣ ማኪና፣ ምስኣ ጓል ኣንስተይቲ ስእሉ። ጠይብ እሞ ምስ ማኪና እንታይ ኣእትይዋ? ምስ ጎማስ እንታይ ኣእትይዋ? ጫማ እንድሕር ደኣ ኮይኑ ምስ ጫማ፣ ምስ ሓፂን እንተኾይኑ ምስ ሓፂን፣ ናይ ገዛ መንደቕ እንተኾይኑ ኩሉ ንሳ መሸጥን መለወጥን። እዚ ጠብዓን ሕጂ እቲ ዘይርድኦ ሰብ እንታይ ኮይኑ እዩ ዝጥዕሞ? ክብረት ናይዛ ጓል ኣንስተይቲ ተሓለወ ኮይኑ እዩ ዝጥዕሞ። ላኪን እዚ ሕስረት እዩ ንዓኣ። ንምንታይ? ሓደ ኣቕሓ ወይ ድማ መበሊ፣ መስሓቢ። መስሓቢ ናይቲ መሸጣን መለወጣን እዮም ገይሮማ ዘለዉ ማለት እዩ። ወባረከላሁ ፊክ። እንታይ ድዩ መሲሉካ? ጓል ኣንስተይቲ ኣብ እስልምና ክብርቲ እያ። ኣላሁ ኣክበር። ክብረታ፣ ጽፈታ፣ ኣዋ። ኩሉ ነገር ናይ ህይወታ ከምዚ እንድረኣናዮ ሕጂ ክንዝክሮ ዝጸናሕና፣ ኣዋ። ንዕኡ ኣብ እስልምና ኩሉ ሙሉእ ሓቂ ክመጸና እዩ። ሙሉእ ሓቂ ሂብዋ፣ ነዚ ንኸጋግዩ ንዓኣ ካብቲ ክብረት ናታ፣ ካብቲ ዒፋ ናታ ከውጽእዋ፣ ኣዋ። ተረዲእካ ኣሎ? ያኒ ጥራሓ ከም ትኸይድ ገብርዋ ኣለዉ። ሱብሓነላህ። ያኒ ተሸፊና ተጎልቢባ ክትከይድ እዩ ዝግባእ። ኣዋ። ተማም? ጥራሕ ነፍሳ ክትከይድ እንታይ ይርእይዎ? ኣዋ። ኖርማል ይርእይዎ። ተማም? ብድሕሪኡ እውን ሰብኣይ ያኒ ክልተ፣ ሰለስተ፣ ኣርባዕተ ከምዚ ናይ እስልምና ዘይኮነስ ኣዋ። ክንደይ ምርዖ? ክሳብ 50 ኣንስቲ ክምርዖ ችግር የለን። ዓርኪ ሓንቲ ሰበይቲ ብሕጊ ይምርዓዋ። ኣዋ። ብድሕሪኡ ኣብ 50 ሰበይቲ ክኸይድ ዓርኪ ክገብር ኣዋ። የፍቅዱ። ኣፍሲዶሞ ዋላ የፍሰዱዋ? ኣፍሲዶሞ። ስለዚ ከምዚ እንዳገበሩ፣ ከምዚ ዝዘከርካዮ፣ ባረከላሁ ፊክ፣ ኣዋ። ኣብ ብዙሕ ነገር፣ ኣብ ክብረታ፣ ኣብ ደቃ፣ ኣዋ። ኣብ ነፍሳ፣ ኣብ ሰብኣያ ጉድኣት እዮም ደውርዱላ ዘለዉ፣ መሰል እንዳበሉ። ኣዋ። ምኽንያቱ ጓል ኣንስተይቲ ናታ ሕጊ ኣለዋ፣ ናታ ኣፈጣጥራ ናታ ካብ ወዲ ተባዕታይ ፍልይቲ እያ። ኣዋ። ከም ወዲ ተባዕታይ ሓይሊ የብላን። ኣዋ። ፍሉጥ ጓል ኣንስተይቲ፣ ረቢ ስብሓነ ወተዓላ ድማ ኣይኣዘዛን። ንኣብነት ሕጂ ኣዋ። ወዲ ተባዕታይ ንደቁ ንኽቕልብ ተረዲእካ ኣሎ። እንታይ ይገብር? ይወፍር ንስራሕ። ጓል ኣንስተይቲ ክትወፍር ከምኡ ንደቃ ክትቅልብ ረቢ ስብሓን ወተዓላ ግድን ኣይገበረን። ኣይገደዳን። ንምንታይ? ጓል ኣንስተይቲ ኣብ ገዝኣ ኮፍ ኢላ ደቃ ክተዕቢ፣ ከምኡ እውን ጥንስን ሕርስን ኣሎ። ተረዲእካ? እዚ ነገር እዚ ኣብ ገዝኣ ንክተሕልፎ ሙሉእ ሕቁቅ ሂብዋ ኣብ እስልምና። ከምቲ ክእለት፣ ተፈጥራዊ ክእለት ናታ ዘረቢ ስብሓንሁ ወተዓላ ክንድኡ ከሊፍዋ ንዓኣ ማለት እዩ። ኣይዋ፣ ክንድኡ ገዲድዋ። እወ። ስለዚ እሶም እንታይ እዮም ዝገብሩ መሲሉካ? ነታ ጓል ኣንስተይቲ ክብረት ረኺባ ዘላ፣ ሕጂ እዚ ክንዝክሮ ዝጸናሕና ክብረት ኣይኮነን፣ ሕስረት እዩ። ያዕኒ ብህይወታ ክትቀብራ፣ ከም ስልዓ ጌርካ ክትጥቀመላ፣ ኣብ ሚራስ ኣይተውርሳን። በል ንስኻ ነቲ ገንዘባ ተውርሳ። በል ኣብ ገሊኡ እንታይ ይገብሩ፣ ኣቡ ዓብድራሕማን ኣኺ? እንድሕር ሕጂ ንኣብነት ዓቢ እንታይ ይበሃል ተኾይኑ፣ ዓቢ ሰብ ተኾይኑ የመርዕዎ ንዕኡ። ሓፍቱ ወይ ጓሉ ይህቦ። ተረዲእካ? ሓፍቱ ጓሉ ክህቦ እንከሎ፣ ምእንቲ እቲ ቆልዓ ድውለድ፣ ርኢኻ እቲ ናቶም ድንቁርና፣ እቲ ቆልዓ ድውለድ፣ እቲ ሰብኣይ በዓል ጭቃ ዓዲ ይኹን ወይ ሓላፊ ድኹን፣ እቲ ኣፍካር ናቱን ከምኡ ክወፀሉ ምእንቲ። ብላይ ንሰብ ትህቦ ሰበይትኻ ወሊዳ ክትመፅእ፣ ድሕሪኡ ወድኻ ክኸውን እሞ ሓንጎሉ ከምቲ ዳኛ ወላ ጭቃ ዓዲ ከምኡ ክኸውን። እዚኦም ያዕኒ ኣረኣእዮምን ክስታይንስ ከመይ እዩ ነይሩ ይገርመካ እዩ። ተረዲእካ? ስለዚ ብኸምዚ ዓይነት ነዚ ኩሉ እስልምና እንታይ ገይርዋ ንጓል ኣንስተይቲ? ክብረታ ንላዕሊ ሰቒልዎ። ኣደ ኣብ ትሕቲኣ ጀና። ጀና ብደይ ሪዳ ናይ ኣደ ኣይትኣቱን ኢኻ። ቅድሚ ሰብኣይ ጓል ኣንስተይቲ ብሰለስተ ዕፅፊ ነዴኻ ብሰለስተ ዕፅፊ ክትፈትዋ ኣለካ። ተረዲእካ? ኣብኡ እንድሕር ርኢና ግን ኣቦኡን ኣዲኡን ሕጂ ኣብዚ ግዜያዊ ንሪኦ ዘለና እንድሕር ኣቦኡን ኣዲኡን እንድሕር ዓብዮም እንታይ ይገብሮም? ኣብ ምንታይ ይድርብዮም? ኣብ እንዳ ዓበይቲ። ኣብዚ ናይ ዓበይቲ መዕበዪ ዘሎ ናይ ሰብ ገበርቲ ሰናይ ናብኡ ይድርብዮም። ካብኡ እንድሕር ነይሩ ነይሩ ይምክን ይሪኦም ወይምክን ኣይሪኦምን፣ ሓያቶም ሙሉእ ኣብኡ የብሉ ይሞቱ ማለት። ስለዚ እቲ ንጓል ኣንስተይቲ ወፅዓ ተገብረ ካብ ቀደም ኣትሒዙ ምዃኑ፣ እንደገና እቲ ናይ ቀደም እኮ እዩ ዝኸይድ ዘሎ። እቲ ናይ ቀደም እዚ ክንዝክሮ ዝፀናሕና ላዛል ይኸይድ ኣሎ። እዚ ነገር እዚ፣ እዚ ጉዳይ እዚ እስልምና መፂኡ ነዚ ነገር እዚ ክዕሪ ምስ በለ ከዓኒ መሰል ናይ ደቂ ኣንስትዮ፣ መሰል እስልምና ወፂዕዋ እንዳበሉ ይገልፁ። ሱራ ናቱ ቀይሩ እዩ መፂኡ ሕጂ። ኣይዋ፣ ሓንቲ ኣነ ክዝክረልካ ካብቲ ናይ መፀለሚ ዘሎ። ሕጂ እንታይ ንብል ፀኒሕና? እዚኦም ቅድሚ እስልምና ውርሻ ጓል ኣንስተይቲ ትወርሽን እያ። ኣይትወርስን እያ ፈፂማ። በል ከም ኣቑሑት ስለ ዝርእይዋ ይወርስዋን ይሸጥዋን፣ ምሽ ከምኡ ኢልና? እስልምና ኣብ ብዙሕ ዓይነት ኣወራርሳ ኣእትይዋ ንጓል ኣንስተይቲ። ሕጂ እንታይ ኢሎም ድማ ይዛረቡ? ንጓል ኣንስተይቲስ ፍርቂ እዩ ተዋሂብዋ ይብሉ። ፍርቂ ተዋሃባን። እዚኣ ሓንቲ ሸነኽ እያ። እታ ፍርቂ للذكر مثل حظ الأنثيين፣ እዚኣ ሓንቲ ጎኒ እያ ሒዛ ዘላ። ጓል ኣንስተይቲ ሓደ ሓደ ግዜ ኣኺ ኣልዓዚዝ ካብ ወዲ ተባዕታይ ንላዕሊ ትወርስ። ምኽንያቱ ሓደ ግዜ ርብዒ ትወስደላ፣ ሓደ ግዜ ሸሞንተ ኣፍ ትወስድ፣ ሓደ ግዜ ክልተ ሲሶ ድወስዳ ኣለዋ፣ ሲሶ ትወስደሉላ፣ ተረዲእካ? ፍርቂ ትወስድ ኣላ። ስለዚ ከከም እቲ ኩነታቱ እያ ትወርስ ጓል ኣንስተይቲ። ሓንቲ ኣብነት ክጠቕሰልካ እንድሕር ግዜ ኣሎ ኮይኑ፣ ንኣብነት ሓደ ሰብኣይ 120,000 ገዲፉ እንድሕር መይቱ፣ ተረዲእካ ኣሎ? ብድሕሪኡ ሓንቲ ሰበይቲ ገዲፉ፣ እንደገና ሽዱሽተ ኣወዳት፣ ኣርባዕተ ኣዋልድ እንድሕር ገዲፉ ከይዱ፣ እንድሕር ሓሲብናዮ፣ እታ ሰበይቱ ክንደይ ትወርስ ትፈልጥካ? 15,000ን ገለን እያ ትወርስ። ዝለዓለ። ዝለዓለ። ንሳ ትወርሰላ ማለት። እቶም ኣወዳት ክንደይ ወርሱ? 13,000 ወሸእ ይወርሱ። ሱብሓነላህ። እተን ኣዋልድ ድማኒ ፍርቂ ናይ 13፣ 6,000ን ክንደይን ይወርሱ። ኣይዋ፣ ሸኽና፣ እዚ ጠብዓን እዚ ሓቂ ናይ ደቂ ኣንስትዮ። ደቂ ኣንስትዮ ኣብ እስልምና እዩ ማለት እዩ። እንታይ ይመስለካ? ኣብታ ትመጽእ ደላ ክፋል ናትና ኣብ ኢንሻኣላህ፣ ኣብሽር ወላ። ጀዛከላሁ ኸይር፣ ባረከላሁ ፊክ። ክቡራት ተዓዘብቲ፣ ጠብዓን ከምዚ ንገልጾ ዘለና ብዛዕባ ናይ ኣሓትና ብዙሕ ነገር ብኣኣተን ንፈልጥ ኣለና ማለት እዩ። እንታይ ነይረን ቅድሚ ሕጂ? እስልምና ድማኒ እንታይ ከም ዝህበን ንዓኣተን ወይ ድማ እንታይ ከም ዝሃበን ድማኒ ክንርኢ ኢና ብሓውሊላህ ስብሓነሁ ወተዓላ ኣብቲ ዝመጽእ ክፋል ናትና ብዛዕባ ጓል ኣንስተይቲ ኣብ እስልምና እንታይ ሓቂ ሂብዋ እስልምና ብዛዕባኡ ክንዛረብ ኢና ብሓውሊላህ ስብሓነሁ ወተዓላ። ክሳብ ሽዑ ብሰላም የራኽበና። ኣሰላሙ ዓለይኩም ወረሕመቱላሂ ወበረካቱ። شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها، ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء.